ሰላም፣ ከመይ ቀኒኹም ክቡራት ተኸታተልቲ እዛ መደብ ዝኾንኩም? ከምቲ ልሙድ ምሳኹም ዘለኹ መዋዕለ ናብ ናይ ሎማዓንቲ መደብና ክንሰግር። ጽቡቕ፣ ሎማዓንቲ ሓሙሽተ ነጥብታት ሒዝና ኢና መጺና። እሱ ድማ ነዚ ንሰርሓሉ ናይ ኣዶበ ፎቶሾፕ ፓነል ናትና ከመይ ጌርና ሕብሪ ንቕይረሉ፣ ከመይ ጌርና ንዓና ዝጥዕም ናይ ስራሕ ቦታ ንገብሮ ክንርኢ ኢና። ጽቡቕ፣ መጀመርታ ብሕብሪ ናይ ሶፍትዌር ከመይ ጌርና ንቕይሮ ክንመጽእ ኢና፣ ማለት ክጽልምተና ክእል ወይ ንዓና ክበርሃልና ንደሊ። እዚ ድማ ኮንትሮል K እዩ። ጸቕጥና ኢንተርፌስ ኢልና ካብዚ ኣርባዕተ ዝተዋህባ ዲፎልት ዝኾና ከለርስ ኣለዋ። ካብዚ መሪጽና እቲ ንዓና ዝምችኣና ወይ ንዓና ደስ ዝብለና ክንሰርሓሉ ወርክስፔስ ክንገብር ንኽእል ኢና። ንዓይ እኳ እዚኣ ደስ ትብለኒ፣ ነዚኣ ክንርኢ ኢና። ጽቡቕ፣ እቲ ካልኣይ ክንሪኦ ደሊና ዘለና ነጥቢ፣ እዚ ወርክስፔስ ከመይ ጌርና ንሰርዖ ወይ ነቲ ክንሰርሖ ደሊና ዘለና ስራሕ ዝምችእ ንገብሮ። እዚ ኣብዚ ኣቲና ኣሬንጅ ኢልና ክንቀያይሮ፣ ወርክስፔስ ኣሬንጅ ኢልና ክንቀያይሮ ንኽእል ኢና። ብሓፂር መንገዲ ሾርትካት ከዓ ኣብዚ ክትፀንሐና ትኽእል እያ። እዛ ትሪእዋ ዘለኹም ኤሰንሻልስ ኣብዚኣ ዊንዶው ኣቲና ንረኽባ፣ ኣብዚኣ ክንረኽባ ንኽእል ኢና ማለት እዩ። ንኣብነት ፔንቲንግ፣ እዚ ንፔንቲንግ ዝጥዕም ዓይነት ሕጂ ሕብርታት ኣብዚ እናመረፅና፣ ብራሻስ እናመረፅና ክንሰርሕ ንኽእል ኢና። ምስ ናይ ፎቶግራፊ ዝኸይድ እሱ እቲ ናቱ ኩሉ ነገር ምስኡ ዝጥዕም ክንገብሮ ንኽእል ኢና። ታይፖግራፊ ንቴክስት ዝጥዕም ክንገብሮ ንኽእል ኢና። ኩሉ ናይ ቴክስት ነገራት ካራክተር ዝበሃሉ ቴክስት ዝገብሩ ኣብዚ ክፀንሑና ይኽእሉ ክኾኑ እዮም። እቲ ቤዚክ ዝኾነ ፅቡቅ ንክትሰርሓሉ፣ ንኩሉ ክትሰርሓሉ ኤሰንሻልስ እዩ። ኤሰንሻልስ ክንኮን ኢና። ሳልሳይ ነጥቢ ንሪኦ ድማ ኣብ ዝሓለፈ ከም ድሌትና ክንሰራርዖ ንኽእል ኢና ኢልና ነርና። እታ ዝሓለፈ ቱቶሪያልና፣ እዚ ፓነልስ ነዚ ኣብዚ ዘሎ ታስክት፣ ነዞም ታስክ ባር ገለገለ ድብልናዮም ኣብታ ናይ ዝሓለፈ ቱቶሪያልና ከመይ ጌርና ንዓና ዝጥዕም ጌርና ንሰርዖ። ንኣብነት እዛ ናይ ቱልቦክስ ዝበልናዮ ወይ ቱልባር ስሒብና ኣብዚ መፂና፣ እዚ ናይ ቱል ዝበሃል የለን። ቀላል እያ። ኣብኣ መፂና ብሌፍት ክሊክ ጌርና ድራግ ንገብር እሞ ናብቲ ንዓና ዝጥዕም ወገን ተደሊና ኣብዚ ኢልና ፍሎት ክንገብሮ፣ ተደሊና ሓደ ሳይድ ኢና ክንገብሮ፣ ንዓና ዝጥዕም ክነብሎ ንኽእል ኢና። ሓንቲ ላይን ደለኻ ክልተ ላይን ክንገብራ ንኽእል ኢና። ብጉድ ኮይና ክልተ ላይን ክስርዖ ክእል እዮም። እዚኣ ጥራይ ኣይኮነትን፣ ናብ ድሌትና ሓፍ ኮፍ ክነብላ ንኽእል፣ ክንመልሳ ከዓ ንኽእል ኢና። ከመይ ጌርና ንመልሳ ከም ከይፈለጥና ይኹን ምፍላጥ ኣውፂና እያ ንብል እሞ ከመይ ጌርና ከነመልሳ ቀላል እያ። ከምታ ዘውፃእናያ ድራግ ጌርና እሞ ንምፃእ ናብታ ዝድለና በዚ ዲና ደሊና፣ በዚ ዲና ደሊና፣ ብሓፈሻ ግድነት ስለ ዝነበረት ነዚ ትምለስ ኣይኮነን። ናብዚ ክንመልሳ እውን ንኽእል ኢና ማለት እዩ። ስለዚ ናብዚ ክንመልሳ ተደሊና ንኣብነት ትሪእዋ እንተለኹም ኣብዚ እንተገይርያ ድምቕ ኢላ፣ ድምቕ ኢላ ወላ ሓንቲ ሕብሪ ትብለና ኣላ። ከፀግዓ ከለኹ እንዳይዋ ሰማያዊ ላይን ትወፀለይ ኣላ። ኣብዚታት ሰማያዊ ላይን ትወፀለይ ኣላ። ትሪእዋ ዘለኹም እዛ ሰማያዊ ላይን ከምዚ ላይን ምስ ሃበትና ወይ ከምዚ ሕብሪ ምስ ኣምፅኣትና ኣብዚ ዝጠዓመና ቦታ ክነእትዋ ንኽእል ኢና። ንዓይ ግን እዚኣ ስለ ትጥዕመኒ ናብታ ነገራታ ክመልሳ እየ ማለት እዩ። ነዚኣ ጥራይ ዘይኮነ ብሓፈሻ ኩሉ እዚታት ናብዚ ክነምፅኦ ንኽእል ኢና ማለት እዩ። ከምቲ ንዓና ዝጥዕም ኣብዚ ዝሓቢና ክንሰርሕ ንኽእል ኢና። ክንመልሶ ከዓ ከምኡ ቀላል እያ። እታ ሰማያዊ ምስ መፀትና ክንመልሳ ንኽእል ኢና ማለት እዩ። ፅቡቅ። ከምዚ ጌርና እቲ ወርክስፔስ ናትና ናብቲ ዝጠዓመና ወገን ክንመልሶ ንኽእል ኢና። እዚ ፓነል እዚኣ ኣይደለኹዋን፣ ክመልሳ ኣይደለኹ፣ ክትረኣየለይ ኣይደለኹ ወይ ከጥፍኣ እንተደሊኸ ከመይ ገይረ የጥፍኣ ወይ ነዚታት ከመይ ገይረ ይኣልዮ ወይ ይድምስሶ? ቀላል እያ። ነዚኣ ከኣልያ እንተደልየ ሓንቲ መንገዲ ኣምፅኤ ኣብዚኣ እንተእትየያ ኣብኡ ኣይትጠፍእን እያ ዘላ፣ ኣላ፣ ክሰርሓላ ክእል እየ፣ ትወቕ ኣቢለ ከውፅኣ ይኽእል እየ ወይ ክሊክ ገይረ ከውፅኣ ይኽእል እየ፣ ክደሊ ከለኹ ከእትዋ ይኽእል እየ። ኣይደለኹን ብጠቕላላ ክዓፅዋ እንተደልየ ከዓ ራይት ክሊክ ጌርና ክሎዝ ታብ ግሩፕ ተይልናያ ብሓፈሻ ነቲ ግሩፕ ክትዓፁ ትኽእል እያ። ከም ገለ ክንብል ኣይደለናን፣ ናብቲ ዝነበሮ ኦሪጂናል ክንወስዶ ዘለና ከዓ ኣብዚ ኤሰንሻል ሪሴት ኤሰንሻል ተይልና ናብቲ ዝነበሮ ክምለስ ይኽእል እዩ ማለት እዩ። ከምዚ ጌርና ሃይድ ክንገብሮ ንኽእል ኢና። ከምዚ ጌርና ከዓ ናብ ድሌትና ድራግ እናገበርና ክነምፅኦን ክንወስዶን ንኽእል ኢና ማለት እዩ። ሓሙሻይ ነጥቢ ንሪኦ ድማ እዚኣ ናይ ወርክስፔስ በይና፣ እዛ ወርክስፔስ ሕብሪ ክንቀይረላ ንኽእል ኢና። ኣብቲ ነፃ ዘሎ ቦታ መፂና ራይት ክሊክ ምስ ንገብር ኣብ ትህበና ዳርክ ዲኻ ትደሊ፣ ላይት ግሬይ ዲኻ ትደሊ፣ ካስተም ካብ ክትገብር እንተደሊኻ ባዕልኻ ዝመረፅካዮ ሕብሪ ትበካ እሞ ኦኬ ምስ በልካዮ ከምቲ ትደልዮ ሕብርታት ንዓኻ ዝምችኣካ ፃዕዳ ደስ ዝብለካ እሞ ምፂልካ ናብ ፃዕዳ ሴሌክት ጌርካ እንተጌርካዮ ፃዕዳ ክኾነልካ ይኽእል። ከምቲ ንዓኻ ዝብርሃካ ክትገብሮ ትኽእል ኢኻ። ሕጂ ግን ናብታ ዝነበረታ ዲፎልት ክንምልሳ ንኽእል ኢና። ሕጂ ንኣብነት እዛ ወርክስፔስ ናተይ ኣብዚ እዚኣ ገይረ፣ እዛ ሌየርስ ኣብዚ ምፅኤ፣ ወላ እዚኣ ኣብዚ ምፅኤ ክሰርሕ ይደሊ። እንተ ዓፅያ ናብ ነበረቶ እያ ክትምለስ። ከምዚ ገይረ ግን ንኩሉ ግዜ ከምዚ ክገብሮ ምስ ዝደሊ ነዚ ወርክስፔስ እዚ እውን ሴቭ ክንገብሮ ንኽእል ኢና። ከመይ ጌርና ንዝብል ሕቶ ኣብዚ ኣቲና ኒው ወርክስፔስ ትብል ኣላ፣ ሽም ንህባ። ንኣብነት ትራይ ኢልና ዋላ ሽም ንሃባ፣ ትራይ ኢልና ሽም ተሃብና ሴቭ ተይልና ኩሉ ግዜ ክትፀንሓና መፂና ኣብዚ ላዕሊ ሪእዋ ትራይ ትብል ኣላ፣ እሳ ክንገብራ ንኽእል ኢና ማለት እዩ። ከምዚ ጌርና ክንመፃ ንኽእል ኢና ማለት እዩ። ክቡራት ተኸታተልትና፣ ናይ ሎማዓንቲ ብዛዕባ ቱቶርያልና ከመይ ጌርና እቲ ወርክስፔስ ንዓና ዝጥዕም ጌርና ንሰርሖ እያ ትብል ነይራ። ሰሰናዩ።